ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 11 ሰነ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ እየ። ብቐንዲ ነጥብታቱ ክፍልም። ማሕበር ቤተ መጻሕፍትን ሓበሬታን ኤርትራ ራብዓይ ጉባኤኡ ኣቃኒዑ። ኣብ ንኡስ ዞባ ሃበሮ ምጥርናፍ ዓድታት ክድፍኣሉ ጻውዒት ቀሪቡ። ኣብ ሰንዓፈ መንእሰያት ሰራሕተኛታትን ተምሃሮን ኣብ ምዕቃብ ሓመድን ማይን ይሳተፉ ኣለዉ። ሞሮኮን ናይጄርያን ንምህናጽ መስመር ባህርያዊ ጋዝ ዝምልከት ስምምዕ ከቲመን። መራሕቲ ኣሜሪካን ሰሜን ኮርያን ርክብ ንምክያድ ሲንጋፖር ኣትዮም። ሕቡራት ሃገራት ኣብ ሪፐብሊክ ማእከላይ ኣፍሪቃ ንዝካየድ ዘሎ መጥቃዕትታት ኮኒኑ። ካብ ዝምስረት 18 ዓመታት ኣቑጺሩ ዘሎ ማሕበር ቤተ መጻሕፍትን ሓበሬታን ኤርትራ ብቐዳም 9 ሰነ ራብዓይ ጉባኤኡ ኣቃኒዑ። ጋዜጠኛ ሃብቶም ፍረዝጊን ዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ማሕበር ቤተ መጻሕፍትን ሓበሬታን ኤርትራ ብ9 ሰነ ኣብ ኣስመራ ራብዓይ ጉባኤኡ ኣቃኒዑ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ኣብ ዘስምዖ መኽፈቲ ቃል፣ እቲ ማሕበር ኣብ ምንዳፍ ፖሊስን መምርሕን ኣብያተ መጻሕፍቲ፣ ንኹነታተን ዝድህስስ መጽናዕቲ ኣብ ምክያድ፣ ሞያዊ ስልጠና ኣብ ምሃብ፣ ዲጂታላዊ ቤት ንባብ ኣብ ምትእትታው፣ ኮማዊ ኣብያተ ንባብ ኣብ ምስሳን፣ ከምኡውን ነቲ ዓውዲ ዝምልከት ትምህርቲ ብደረጃ ዲግሪ ኣብ ምጅማር ዓቢ ኣስተዋጽኦ ከም ዝገበረ ገሊጹ። ኣብ ከምዚ ኣጋጣሚ ማሕበር ካብ ዝገበሮም ዓበይቲ ኣስተዋጽኦታት ምጥቃስ ግቡእ እዩ። ምስ ሚኒስትሪ ትምህርቲ ብምትሕባር ኣብ ምንዳፍ ፖሊስን መምርሕን ኣብያተ መጻሕፍቲ ኣብያተ ትምህርቲ፣ ንሓፈሻዊ ኩነታት ኣብያተ ትምህርትን ኣብያተ ንባብ ዝድህስስ መጽናዕቲ ኣብ ምክያድ፣ ሞያዊ ስልጠና ኣብ ምሃብን ምትእትታው ዲጂታላዊ ላይብረሪ፣ ኣብ ምጅማር ስልጠና ኣብዚ ዓውዲ እዚ ብደረጃ ዲግሪ፣ ኣብ ምስሳን ኮማውን ህዝባውያን ኣብያተ ንባብ ዓቢ ግደ ተጻዊቱ እዩ። ኣብ ኣብያተ ንባብ ዘሎ ሕጽረት መጻሕፍትን ኮምፒውተራትን ንምቅላል፣ ምስ ሚኒስትሪ ትምህርትን ካልኦት መሻርኽትን ብምትሕባር፣ ኣብ ደገ ካብ ዝቕመጡ ኤርትራውያንን ከምኡውን ወጻእተኛታት መሻርኽትን ከም በዓል ቡክ ኤይድ፣ ማሕበር ዴንማርክ ኤርትራውያን በብእዋኑ መጻሕፍትን ኮምፒውተራትን እናምጸአ ሕጽረታት ንዘለወን ኣብያተ ንባብ ክዕድል ጸኒሑ። ልዕሊ ኩሉ በብእዋኑ በዚ ሞያ ክምረቑ ዝጸንሑ ሓደስቲ መንእሰያት ብምምልማሉ ማሕበር ከም ዝስስን ገይሩ። ፕረዚደንት ማሕበር ቤተ መጻሕፍትን ሓበሬታን ኤርትራ ወይዘሮ ኣዜብ ተወልደ ብግደኣ፣ ማሕበር ምስ ኩሉ ብድሆታቱ ኣብ ምስፋሕ ኣብያተ ንባብ፣ ምስሳን ሞያውያን ኣብያተ ንባብ፣ ምዝርጋሕ መጻሕፍቲ፣ ምስናድ ኣገደስቲ ጽሑፋትን ምኹስኳስ ባህሊ ንባብን ኣተኲሩ ከም ዝነጥፍ ጠቒሳ፣ መንእሰያት ኣብቲ ዓውዲ ኣሕዲሮሞ ዘለዉ ግዳሰ ፍናን ዘበርኽ ምዃኑ ኣብሪሃ። ማሕበር ንሞያን ሞየኛታትን ክጣበቕ ወይ ኣብ ባይታ ስራሕ ዘጓነፎም ጸገማትን ሞየኛታት ኣብ ትግባረ ስራሕ ካብኦም ዝሕተት ዘበለ ሞያዊ ዲሲፕሊንን ተልእኾን ይፍጽሙ ምህላዎም ክከታተልን ወዘተ ዘይኮነስ፣ ኣድላይነት ሞያ ላይብረሪ ሳይንስን ምሕደራ መዛግብትን ኣርካይቭስን ብደረጃ ሃገር ንቕሓት ንምፍጣርን ሞየኛታትን ንምዕባል እዩ ነይሩ። ኣብቲ ጉባኤ ሓፈሻዊ ጸብጻብ ማሕበር፣ ጸብጻብ ፋይናንሳዊ ምንቅስቓስ፣ ኦዲት፣ ጸብጻብ ንጥፈታት ማሕበር ኣብ ዞባታት፣ ምምራጽ ንምምሕያሽ ቅዋም ማሕበር እትከታተል ኮሚቴ፣ ከምኡውን መግለጺ ኣብ ባህላዊ ውርሻን ሕጋዊ መዳይን ክቐርብ እንከሎ፣ ኣብ መወዳእታ ንማሕበር እተመሓድር 13 ዝኣባላታ ፈጻሚት ኮሚቴ ተመሪጻ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ኣብ ዘስምዖ መዕጸዊ ቃል፣ ማሕበር ቤተ መጻሕፍትን ሓበሬታን ኤርትራ መረዳእታ ሕብረተሰብ ኣብ ኣገዳስነት ኣብያተ ንባብን ዕቃበ ሰነዳትን ክብ ኣብ ምባል ዘተባብዕ ዕማም የሰላስል ከም ዘሎ ጠቒሱ፣ መንእሰያት ብሓፈሻ ምስቲ ዓውዲ ዝተኣሳሰር ትምህርቲ ዝቐሰሙ ድማ ብፍላይ ኣበርክቶኦም ከዕዝዙ ዘለዎ ጽኑዕ እምነት ገሊጹ። መረዳእታ ኣብቲ ሕብረተሰብ ብዛዕባ ቤተ መጻሕፍቲ ይኹን ብዛዕባ ሓበሬታ፣ ብዛዕባ ምዕቃብ ሰነዳት ካብ ግዜ ናብ ግዜ ክብ እናበለ ምምጽኡ፣ ጌና ዘዕግብ ኣይኹን እምበር፣ ናይ ምንባብ ባህሊ እውን ብተዛማዲ ሳላ እቲ ኩሉ ዝተኻየደ ጻዕሪ ብኩሉ ኩሉ ማለት እዩ ተመሓይሹ ምህላዉ። እዚ ብዙሕ ነገር ክንርኢ ከለና፣ ካብቲ ቅድም ዝነበርናዮ ኣጸቢቕና ንቕድሚት ሰጒምና ከም ዘለና፣ ስለዚ ዘተባብዕ ኩነታት ከም ዘሎ ክንግምግም ንኽእል። ማሕበር ቤተ መጻሕፍትን ሓበሬታን ኤርትራ ኣብ ወርሒ ለካቲት 2000 ዓመተ ምህረት ዝተመስረተ ማሕበር እዩ። ኣብ ንኡስ ዞባ ሃበሮ ንዝሓሸ ኣገልግሎት ምጥርናፍ ዓድታት ክድፍኣሉ ጻውዒት ቀሪቡ። ወኪል ኤሪና ሃብተ ገርግሽ ሃብተ ማርያም ንዘዳለዎ ዜናዊ ጸብጻብ ያሲን ሳልሕ ከቕርቦ እዩ። ኣብ ንኡስ ዞባ ሃበሮ ዘይምጥርናፍ ዓድታት ጠንቂ ራሕቂ ካብ ትካላት ጥዕና ኮይኑ ስለ ዘሎ፣ ምጥርናፍ ዓድታት ክድፍኣሉ ሓላፊ ማእከል ጥዕና ሃበሮ ነርስ ይርጋኣለም ተስፋኣለም ገሊጹ። ንኤሪና ኣብ ዝሃቦ ሓበሬታ ነርስ ይርጋኣለም፣ ቅርጺ መሬት እቲ ንኡስ ዞባን ዘይምጥርናፍን ኣብ ዝርግሐን ኣቕርቦትን ትካላት ጥዕና ጸገማት ስለ ዝፈጥር፣ ህዝቢ ኣገልግሎት ጥዕና ንኽረክብ ካብ 5 ክሳብ 34 ኪሎ ሜትር ክጓዓዝ ይግደድ ከም ዘሎ ኣብሪሁ። ብሓፈሻ ኣብዚ ንኡስ ዞባ ኣርባዕተ ትካላት ጥዕና ኣለዋና ማለት እዩ። ንዝርግሐአን ዝምልከት ኣብ መንጎአን ዘሎ ራሕቂ ኣዝዩ ይጋገ ኣለዎ። እታ ዝሓጸረት እዛ ናይ ዓሬታይ ዘላ ማለት እዩ፣ ነታ ሸፈነ ተገልግለን ትረሓቐት ካብ ዕበል 10 ኪሎ ሜትር ኣለዋ። እተን ኣብ መንጎ ዝርከባ ግን ናይ ነፍሲ ወከፍ ካብ 18 ክሳብ 30 ኪሎ ሜትር ርሕቀት ዘለወን እዩ። ኣብተን ራሕቂ ዘለወን ዓድታት መዝረት፣ ኣልጋዕታ፣ ስርጉል፣ ሽልሓትን እምባሃራን ትካላት ጥዕና ምስራሕ ኣዝዩ ከቢድን ኣብ ሓጺር እዋን ክትግበር ዘይክእልን ስለ ዝኾነ፣ እቲ ዝሓሸ ኣማራጺ ማእከላይ ቦታ ብምምራጽ ምጥርናፍ ስለ ዝኾነ፣ ምምሕዳራት ልዑል ጠመተ ክህብኦ ጸዊዑ። ኣብቲ ንኡስ ዞባ ሓንቲ ማእከል ጥዕናን ሰለስተ መደበራት ጥዕናን ኣብ ፍልፍለ፣ ሃበሮ ጻዕዳ፣ ኣፍ ዓዩንን ዓሪታይን ከም ዘለዋ፣ ኣብተን ራሕቂ ዘለወን ዓድታት ሃበሮ ጸሊም፣ ቃርዖበልን ገለትን ድማ ሞያውያን ብምንቅስቓስ ኣገልግሎት ከም ዝወሃብ ክፍለጥ ተኻኢሉ። ኣፍልጦን ንቕሓትን ሕብረተሰብ ኣብ ጥዕናዊ መዳይ ክብ ንምባል ብዝካየድ ጻዕሪ፣ ኣብ ትካላት ጥዕና ናይ ዝሓርሳ ኣዴታት ቁጽሪ እናበረኸ ከም ዝመጸ፣ ኣብ ቀዳማይ ርብዒ ናይዚ ዓመት ድማ ብ18 ሚእታዊት ከም ዝዓበየ እቲ ሓበሬታ የነጽር። ቀጻሊ ጎስጓስን ኣብ ህዝቢ ኣቲኻ ድማ ነቲ ሕማም ብኸመይ ክንከላኸሎ ከም ንኽእል ምምሃርን እዩ። ኣብ በዓል ዓሶ ብኣከባብያዊ ጥዕና ወይ ከዓ ኣከባብያዊ ምክትታል ብምግባር ንህዝቢ እውን ቀጻሊ ጽሬት ከካይድ ከም ዘለዎ፣ መራብሒ ህንጸ ወይ ከዓ መራብሒ ጣንጡ ክደፍን ከም ዘለዎ፣ ዝተፈላለየ ጣንጡ ክትራብሓሉ እትኽእል ቦታታት ምልላይን ኣብቲ ቦታ ከድካ ድማ ነቲ ቦታ ከባብያዊ ጽሬት ምክያድን ኩሉ ዝሓመመ ድማ ኣብ ውሽጢ 24 ሰዓት ወይ ምልክታት ናይ ዓሶ ዝረኣዮ ናብ ቦታ ክመጽእ ማለት እዩ። ቅድሚ ሕጂ ዝያዳ ዝረአ ዝነበረ ሕማማት ከም በዓል ዓሶ፣ ቲቢ ድማ ኣብ ዝተሓተ ደረጃ በጺሑ ከም ዘሎ በዚ ኣጋጣሚ ክሕብረካ እደሊ። ማእከል ጥዕና ሃበሮ መደቀሲ ሕሙማት፣ ኣገልግሎታት ምክትታል ነፍሰ ጾራትን ሕርስን፣ ክታበት፣ ላቦራቶሪ፣ ወለንታዊ መርመራ፣ ፋርማሲ፣ ከምኡውን ካብ ርሑቕ ንዝመጻ ኣዴታት መጸበዪ የጠቓልል። ኣብ ንኡስ ዞባ ድባርዋ ኣፍልጦ ኣባላት ማሕበር ኣርባሕቲ ንህቢ ብምዕባይ ዘሰላስሎ ንጥፈታት ንምምዕባል ዝዓለመ ስልጠና ብ6 ሰነ ተዋሂቡ። እቲ ብክኢላታት ዝተዋህበን ብግብሪ ዝተሰነየን ስልጠና ኣብ ዓይነታት ቆፎታትን ፍልልያቱን፣ ኣጠቓቕማን ረብሓን ዘመናዊ ቆፎን ጋብላዊ ቆፎን ብመንጽር ግዜን ኣከባብን፣ ከምኡውን ክንክን ንህቢ፣ መዓርን ስምዕን ዘተኮረ እዩ። ኣቦ ወንበር ማሕበር ኣቶ ሰሎሞን ርእሶም ኣብ ዘስምዖ ቃል፣ ኣፍልጦ ኣባል ክብ ንምባል ዝውደብ ስልጠናታትን ኣስተምህሮታትን ኣብ ምኽዕባት እቶታውነት ዘለዎ ተራ ቀሊል ከም ዘይኮነ ብምጥቃስ፣ ንዝያዳ ኣድማዕነት ገና ብውልቂ ዝነጥፉ ዘለዉ ኣርባሕቲ ንህቢ ኣብ ማሕበር ክጥርነፉ ተላብዩ። ተሳተፍቲ ብወገኖም ከምዚ ዝበለ ስልጠናታት በብደረጅኡ ክቕጽል ብምልባው ቀረባት ናውቲ ቆፎ ክማልኣሎም ሓቲቶም። ኣብ ወርሒ ለካቲት 2018 ዝተመስረተ ማሕበር ኣርባሕቲ ንህቢ ንኡስ ዞባ ድባርዋ ኣብዚ እዋን እዚ 81 ኣባላት ኣለውዎ። ኣብ ከተማ ሰንዓፈ መንእሰያት ሰራሕተኛታትን ተምሃሮን ኣብ ምዕቃብ ሓመድን ማይን ኣድማዒ ተሳትፎ ይገብሩ ከም ዘለዉ ተሓቢሩ። ሓላፊ ሃብቲ ገረብን እንስሳ ዘገዳምን ኣብ ንኡስ ዞባ ሰንዓፈ ኣቶ ግርማይ ስዩም ኣብ ዝሃቦ ሓበሬታ፣ ቅርጺ መሬት ንኡስ ዞባ ንልዑል መጠን ብኽነት ማይን ሓመድን ዝዕድም እኳ እንተኾነ፣ ዓመት መጸ ብተምሃሮን ህዝብን ብዝካየድ ምግራብን ምስራሕ ዛላታትን ዘጠቓልል ንጥፈታት ኣብ ደሓን ኩነታት ከም ዝርከብ ብምጥቃስ፣ ንዝምዝገብ ዘሎ ውጽኢት ኣብ ግምት ብምእታው፣ ሎሚ ዓመት ዝያዳ ኣብ ምስራሕ ከትርታትን ቅናታዊ ዛላታትን ከምኡውን ምግራብ ዘተኮረ ሰፊሕ መደባት ይሰላሰል ከም ዘሎ ሓቢሩ። እቲ ብሰብ ሞያ ሕርሻ እናተመርሐ ብመንእሰያት ሰራሕተኛታትን ተምሃሮን ዝካየድ ዘሎ ንጥፈታት ኣካል ናይቲ መደብ ከም ዝኾነ ዝጠቐሰ ኣቶ ግርማይ፣ ኣብ ምዝላይ ጎቦታትን ምዕጋት ስንጭሮታትን ምኹዓት ንምትካል ፈልስታት ዘገልግል ጎዳጉድን ዘተኮረ ምዃኑ ኣረዲኡ። ተሳተፍቲ ኣብ ዝሃቦ ርእይቶ፣ እቲ ዕማም ኣብ ንጥፈታት ምጽጋን ጽርግያን ምግራብን እውን ንምቕጻሉ መደብ ከም ዘሎ ብምሕባር ቁርብነቶም ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ 22 ምምሕዳራት ካቢኑ ዞባ ሰንዓፈ ተመሳሳሊ ወፈራታት ብህዝብን ተምሃሮን ይካየድ ከም ዘሎ ወኪል ኤሪና ንቤት ጽሕፈት ምምሕዳር እቲ ዞባ ብምጥቃስ ኣፍሊጡ። ገዲም ተጋዳላይ ዮሃንስ ተኽለ ተኽለ የሱስ ብ10 ሰነ 2018 ብሕማም ኣብ መበል 62 ዓመት ዕድመኡ ተሰዊኡ። ኣብ 1974 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ገዲም ተጋዳላይ ዮሃንስ ተኽለ፣ ክሳብ ዕለተ ናጽነት ኣብ ኢደ ስርሓትን ኣሃዱታት ከቢድ ብረትን ብዝተፈላለየ ሞያን ጽፍሕታትን ሓላፍነትን፣ ድሕሪ ናጽነት ድማ ፈለማ ኣብ ክፍለ ሰራዊት 74 ብደረጃ ኣዛዚ ሓይሊ፣ ድሕሪኡ ኣብ ምምሕዳር ወደብ ዓሰብ፣ ኣብ መወዳእታ ክሳብ ዕለተ መስዋእቱ ድማ ኣብ ምምሕዳር ኣህጉራዊ መዓርፎ ነፈርቲ ኣስመራ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ዮሃንስ ተኽለ በዓል ሓዳርን ኣቦ ክልተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 11 ሰነ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ መጓዓዝያን መራኸቢታትን ከምኡውን ምምሕዳር ኣህጉራዊ መዓርፎ ነፈርቲ ኣስመራ ብመስዋእቲ ገዲም ኣባሎም ተጋዳላይ ዮሃንስ ተኽለ ዝተሰምዖም መሪር ሓዘን እናገለጹ፣ ንስድራ ቤቱ፣ መሳርሕቱን መቃልስቱን ጽንዓት ይምነዩ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ሞሮኮን ናይጄርያን ኣብ 2016 ንዝበጽሕኦ ኣፈናዊ ስምምዕ ምህናጽ ንኽልቲኤን ዘራኽብ መስመር ባህርያዊ ጋዝ ተግባራዊ ዝገብር ውዕል ትማሊ 10 ሰነ ከቲመን። እቲ ስምምዕ ኣብ ሞሮኮ ናይ ክልተ መዓልታት ናይ ስራሕ ምብጻሕ ዝፈጸመ ፕረዚደንት ናይጄርያ መሃማዱ ቡሃርን ንጉስ ሞሮኮ መሓመድ ሻድሻይን ኣብ ከተማ ራባጥ ኣብ ዝተረኽብሉ እዩ ተኸቲሙ። እቲ 5660 ኪሎ ሜተር ዝንውሓቱ መስመር ንቁጠባዊ፣ ሕጋዊ፣ ጸጥታውን ፖለቲካውን ምኽንያታት ብመሬትን ውሽጢ ባሕርን ክሓልፍ ከም እተወሰነ ዝወጸ ሓበራዊ መግለጺ ኣነጺሩ። ብመሰረት እቲ መግለጺ፣ መስርሕ ህንጸት እቲ መስመር በብመድረኹ ኣብ ውሽጢ 25 ዓመታት ክዛዘም ምዃኑ ተፈሊጡ ኣሎ። እቲ መደብ ተግባራዊ ምስ ኮነ፣ ንቁጠባዊ ምውህሃድ ዞባ ምዕራብን ሰሜንን ኣፍሪቃ ዓቢ ደገፍ ከም ዘለዎ ዝሓበሩ ሰብ መዚ ክልቲኤን ሃገራት፣ ጠለብ ምንጪ ጸዓት ሃገራት ዞባ ኣብ ምምላስ እውን ልዑል ኣስተዋጽኦ ከም ዝህልዎ ሓቢሮም። መራሕቲ ኣሜሪካን ሰሜን ኮርያን ነቲ ጽባሕ ሰሉስ 12 ሰነ ቆጸራ ተታሒዙሉ ዘሎ ታሪኻዊ ርክብ ንምክያድ ትማሊ 10 ሰነ ሲንጋፖር ከም ዝኣተዉ ማዕከናት ዜና ኣቃሊሐን። ምእታው ክልቲኦም መራሕቲ እቲ ርክብ ኣብ እዋኑ ክካየድ ምዃኑ ከም ዘነጽር ሓያሎ ተንተንቲ ገሊጾም። ኣቐዲሙ ናብታ ሃገር ዝኣተወ ፕረዚደንት ሰሜን ኮርያ ኪም ጆንግ ኡን ምስ ቀዳማይ ሚኒስተር ሲንጋፖር ሊ ሑሴን ሉንግ ተራኺቡ ከም ዝዘተየ ተፈሊጡ። ገለ ሰዓታት ድሕሪ ፕረዚደንት ሰሜን ኮርያ ኪም ጆንግ ኡን ዝኣተወ ፕረዚደንት ትራምፕ እውን ሎሚ ምስ ቀዳማይ ሚኒስተር ሉንግ ተመሳሳሊ ርክብ ኣካይዱ ኣሎ። ታሪኻዊ ርክብ ፕረዚደንታት ትራምፕን ኡንን ውጽኢቱ ብዘየገድስ ዓቢ ፖለቲካዊ ኣገዳስነትን ሚዛንን ከም ዘለዎ እዮም ተንተንቲ ዝገልጹ። እቲ ርክብ ቅልውላው ሓውሲ ደሴት ኮርያ ምህዳእ እወታዊ ተራ ክጻወት ትጽቢት ይግበር። ውድብ ሕቡራት ሃገራት ኣብ ሪፐብሊክ ማእከላይ ኣፍሪቃ ዕጡቓት ሓይልታት ኣብ ልዕሊ ትካላት ጥዕና ንዘካይድዎ ዘለዉ ተኸታታሊ መጥቃዕትታት ኮኒኑ። ኣብ ዝሓለፈ ሳምንታት ኣብ ሰፊሕ ክፋላት እታ ሃገር ብሓፈሻ ማእከል ግጭት ኮይና ዘላ ከተማ ባምባሪ ድማ ብፍላይ ኣብ ልዕሊ ትካላት ጥዕና መጥቃዕትታትን ራስያን ከም እተፈጸመ ዝገለጸ እቲ ውድብ ብዘይ ቅድመ ኩነት ደው ክብል ጸዊዑ። ካብ ወርሒ ጥሪ 2017 ኣትሒዙ ኣብ ሪፐብሊክ ማእከላይ ኣፍሪቃ ብዝካየድ ዘሎ ሃይማኖታውን ቀቢላውን መልክዕ ዝሓዘ ቀጻሊ ግጭት ቁጽሪ ተመዛበልትን ዝስደዱን ብልዕሊ 70 ሚእታዊት ከም ዝዛደዩ ጸብጻባት ሕቡራት ሃገራት ዘመልክት። መዓስከራት እውን ቀንዲ ዕላማ ናይቲ መጥቃዕትታት ኮይኑ ከም ዘሎ ዘመልክት ሕቡራት ሃገራት ኣብ ዝሓለፈ ወርሒ ግንቦት ጥራይ ኣብ ልዕሊ ትሽዓተ ብኡ ዝመሓደራ መዓስከራት መጥቃዕቲ ከም እተፈጸመ የነጽር። ሪፐብሊክ ማእከላይ ኣፍሪቃ ኣብ 2013 ድሕሪ ዝተኻየደ ዕልዋ መንግስትን ንዕኡ ዝሰዓበ ሃይማኖታዊ መልክዕ ዝሓዘ ግጭት ሕድሕድን ጸጥታዊ ኩነታታ ኣብ ዝተሓተ ደረጃ ከም ዝርከብ ይግለጽ። ኣብታ ሃገር ዓስኪሩ ዝርከብ ዓቃብ ሰላም ሰራዊት ሕቡራት ሃገራትን ሰራዊት ፈረንሳን ድሕነት በርጌስ ዜጋታት ብዘይምሕላው ብተደጋጋሚ ክውቀስ ምጽንሑ ይሕበር። ፕሬዚደንት ሓሰን ሩሓኒ ስምምዕ ኒኩለሳዊ መደባት ኢራን ንምውሓስ ሩስያ ትገብሮ ንዘላ ኣበርክቶ ሞጊሱ። ፕሬዚደንት ሩሓኒ ነዚ ሓበረ ጎኒ ጎኒ እቲ ኣብ ቻይና ዝተቓንዐ ዓመታዊ ዋዕላ መራሕቲ ኣባል ሃገራት ውድብ ምትሕብባር ሻንጋይ ብ9 ሰነ ምስ ፕሬዚደንት ቭላድሚር ፑቲን ኣብ ዘካየዶ ርክብ እዩ። መንግስቲ ሩስያ ምምሕዳር ፕሬዚደንት ዶናልድ ትራምፕ ካብቲ ስምምዕ ብምስሓቡ ንዘርኣዮ ተቃውሞ ብኣድናቖት ዝገለጸ ፕሬዚደንት ሩሓኒ ንቐጻልነት ስምምዕ ጻዕሩ ክሕይል ጸዊዑ። ኣብቲ ኒኩለሳዊ መደባት ኢራን ብዝምልከት ኣብ 2015 ዝተበጽሐ ኣህጉራዊ ውዕል ዝፈረመት ሩስያ ክኽበር ክትጽውዕ ምጽንሓ ይፍለጥ። ይኹን እምበር ኣሜሪካ ካብቲ ስምምዕ ምስሓባን ኣብ ልዕሊ ኢራን ተጽድቖ ዘላ ሓደስቲ እገዳታትን ነቲ ውዕል ኣብ ሓደጋ ከእትዎ ከም ዝኽእል ተንተንቲ ስግኣቶም ይገልጹ። ብስጉምታት ኣሜሪካ ዝተቖጥዐት ኢራን ነኪያቶ ዝነበረት መጠን ምምዕባል ዩራንየም ከተዕብዮ ምዃና ተጠንቅቕ ዘላ። እቲ ስምምዕ ኢራን ኒኩለሳዊ ንጥፈታታ ከተጉድሎ ኣብ ልዕሊኣ ዝጸንዐ እገዳ ድማ ክለዓል ዝብል ንጥፈታት ይርከቦ። ሃገሩ ንሓጺር ዝጠመተን ገባትን ንግዳዊ ፖሊሲታት ብትሪ ከም እትቃወም ፕሬዚደንት ቻይና ሺ ጂንፒንግ ብ10 ሰነ ኣብ ዝሃቦ መግለጺ ኣፍሊጡ። ፕሬዚደንት ፒንግ ዝጠቐሳ ሃገር እኳ እንተዘየላ መግለጺኡ ንንግዳዊ ፖሊሲታት ምምሕዳር ፕሬዚደንት ትራምፕ ዘነጻጸረ ምዃኑ ተዓዘብቲ ይእምቱ። ሃገራት ብሕጋጋት ዓለማዊ ንግዲ ክቕየዳ ከም ዝግባእ ዝጠቐሰ ፕሬዚደንት ቻይና ኣብ ገለ ሃገራት ዘሎ ንግዳዊ ኣካይዳ ግን ንዓለማዊ ንግዳዊ ስርዓት ኣብ ሓደጋ ዘእቱ ምዃኑ ገሊጹ። ኣሜሪካ ክትክተሎ ጀሚራ ዘላ ንግዳዊ ፖሊሲታት ካብ ሓያሎ ሃገራት ተቃውሞ ይገጥሞ ከም ዘሎ ዝጠቕሱ ጸብጻባት ብሰንኩ ምስተን ሃገራት ዝጸንሓ ዝምድና ብኣሉታ ይጽሎ ከም ዘሎ የረድኡ። ምምሕዳር ፕሬዚደንት ትራምፕ ኣብ እታዊ ሓጺንን ኣሉሚንየምን ዝወሰኖ ወሰኽ ቀረጽ ድሮ ምስ መሻርክቲ ኣሜሪካ ንግዳዊ ምፍሕፋሕ ፈጢሩ ከም ዘሎ ይፍለጥ። ንሰዓት ዝተዳለወ ዜናዊ መሰናዶ ኣብ ዝተዛዚሙ ኣሎ። ዝቕጽል ፈኑ ኤሪ ቲቪ ክትከታተሉ ደጊመ ብኽብሪ ዕድም። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ኤርትራውያን ተቐዳደምቲ ዳንኤል ተኽለ ሃይማኖትን ኣማኑኤል ገብረ እግዚኣብሔርን ክሳተፎ ዝቐነዩ ክራይተሪየም ዶልፊነ 2018 ትማሊ ሰንበት ተዛዚሙ። ኣርባዕተ መድረኻት ዝሓቖፈ ዙር ዞባ ማእከል 2018 ትማሊ ሰንበት ብዝተኻየደ ናይ ከተማ ውድድር መጋረጃ ዓጽዩ። ኣብዚ ናይ ትማሊ ናይ መዛዘሚ ውድድር ተቐዳደምቲ ካብ ሜዳ ባሕቲ መስከረም ተበጊሱ ብዓንበርበብ ሼር ካምፓኒ ገይሩ ቶፕ ፋይቭ ማካላይስ ባርቶሪኖ ናብ ሞኖፖሊዮ ቀጺሉ ብንግዳዊ ኮርፖሬሽን ቀይሕ ባሕሪ ሰጊሩ ንግዳዊ ቤት ጽሕፈት ናብ ጎደና ሓርነት ድሕሪ ምሕዋስ ኣብ ሜዳ ባሕቲ መስከረም ዝኣቱ ውድድር እዮም ኣካይዶም። ፈለማ ኣንጊሆም ንውድድሮም ዝኸፈትዎ ተቐዳደምቲ ሳልሳይ ዲቪዥን እዮም፣ 65.7 ኪሎ ሜትር ድማ ሸፊኖም። ኣብ መወዳእታ ብ1 ሰዓትን 37 ደቂቕን 38 ካልኢትን ብውልቂ ዝቀዳደም ኣቤል ተስፎም ቀዳማይ ኮይኑ ክዕወት ከሎ፣ ሜሮን ክብረኣብ ናይ ክለብ ጎዳይፍ፣ ሳምሶም ሃብቶም ብውልቂ ድማ ካልኣይን ሳልሳይን ተርታ ሒዞም። ስዒቦም 30 ዙርያ ማለት 81 ኪሎ ሜትር ዝሸፈኑ ተቐዳደምቲ ካልኣይ ዲቪዥን እዮም። ኣብዚ መሳጢ ጸወታ ዝተራእየሉ ውድድር ቀዳማይ ኣዶናይ ከሰተ ካብ ክለብ ሰምበል፣ ካልኣይ ኣማኑኤል መሓሪ ብውልቂ፣ ሳልሳይ ድማ ናትናኤል ተስፎም ካብ ክለብ ኤርቴል ተዓዊቶም። ደቂ ኣንስትዮ ተቐዳደምቲ 81 ኪሎ ሜትር ዝርሕቀቱ ውድድር ንከካይዳ እዩ ተመዲቡለን። ኣብ ፈለማ እዘን ተቐዳደምቲ ብዘርኣዮ ዝነበራ ዝሑል ዝኾነ ጸወታ ንተዓዘብቲ ኣቕሒረን እየን። ድሒረን ግን ጽቡቕ ምንቅስቓስ ክገብራ ጀሚረን። ኣብ መወዳእታ ኣብ ዘካየዶ ቅጽበታዊ ውድድር ዳናይት ጸጋይ ካብ ጋላ ነፍሒ ቀዳመይቲ ኮይና ክትዕወት ከላ፣ ወጋሕታ ገብረህይወት ካብ ዓራ ካልኣይቲ፣ ወሓዚት ኪዳነ ካብ ጋላ ነፍሒ ሳልሰይቲ ብምዃን ናብ ፖድዮም ብምድያብ ዝተዳለወለን ገንዘባዊ ሽልማት ክቕበላ ከለዋ፣ ተቐዳዳሚት ክለብ ዓራግ ሞሳና ደበሳይ ኣብዚ ዙር ብድምር ግዜ ብ2 ሰዓትን 38 ደቂቕን 51 ካልኢትን ብምዕዋት ተሸላሚት ብጫ ማልያ ኮይና። እቲ ብዓንተቡ ዝዓበየ ኣቓልቦ ዝተገብረሉ ተቐዳደምቲ ቀዳማይ ዲቪዥን ዘካየዶ ውድድር እዩ። ተቐዳደምቲ 120 ኪሎ ሜትር ማለት 45 ዙርያ ንምሽፋን ኣብ መበገሲ ቦታ ተረኺቦም። ኣብቲ ውድድር መኽሰብ ደበሳይ ዝርከባ ክልተ ናይ ሰምበል፣ ሓደ ድማ ካብ ኣስፔኮ ኤሪቴልን ዝሓቖፈት ጉጅለ ንንውሕ ዝበለ ዙርያታት ኣምሊጣ እኳ ተዋዕለት፣ ውድድር ክዛዘም ኣብ ዝተቓረበሉ ግዜ ግን በታ ዘይትምሕር ዝነበረት ዓባይ ጉጅለ ተዋሒጣ። ኣብ መወዳእታ ተቐዳደምቲ ኣብ ሰዓት 43.3 ኪሎ ሜተር እናተጓዓዙ ድማ ንፍጻመ በጺሖም። ኣብቲ ውድድር ድማ ዘመንፈስ ሰሎሞን ካብ ኤርቴል ንውድድሩ ብ2 ሰዓትን 46 ደቂቕን 12 ካይትን ምዛም ቀዳማይ ኮይኑ ክዕወተሉ ከሎ፣ ወዲ ጋንቱ ናትናኤል ተስፋጽዮን ካልኣይ፣ ኣባል ክለብ ኣስፔኮ ሄኖክ ሙሉብርሃን ሳልሳይ፣ መድሃኔ ወልደሚካኤል ናይ ሰምበል፣ ዳንኤል ጊላይ ናይ ሰምበል፣ ኣቤል ተወልደመድህን ናይ ኣስፔኮ፣ ዮሃንስ ወልደሩፋኤል ናይ ኣስፔኮ፣ መኽሰብ ደበሳይ ናይ ጋንታ ሓድነት፣ ተስፋይ ምሕረተኣብ ናይ ሰምበል ድማ ካብ ዕዉት ግዜ ከይከሰሩ ውድድሮም ብምዛም ካብ ካልኣይ ክሳዕ 10 ዘሎ ነጥቢ ተማቒሎሞም። ብሓፈሻ ኣብዚ ውድድር ብ11 ሰዓትን 17 ደቂቕን 27 ካይትን ተቐዳዳማይ ክለብ ኣስፔኮ ዮሃንስ ወልደሩፋኤል ዕዉት ብምዃን ብጫ ማልያ ክሽለም እንከሎ፣ ናይ ነጥቢ ንትወሃብ ማልያ ድማ ብ28 ነጥቢ ሄኖክ ሙሉብርሃን ተዓዊቱላ። ኣንበሳ ዓቐብ ከኣ ናይ ኣስፔኮ ቢንያም ግርማይ ተዓዊቱላ። ብጋንታ ደረጃ ቀዳሚት ኣስፔኮ ብ33 ሰዓትን 53 ደቂቕን 15 ካይትን፣ ካልኣይቲ ኤርቴል ብ44 ካይት ተበሊጻ። ሰምበል ድማ ብ26 ደቂቕን 55 ካይትን ድሒራ ኣብ ሳልሳይ ተርታ ተቐሚጣ። ዕዉታት ክለባትን ተቐዳደምትን ዝተዳለወሎም ሽልማት ካብ ሓላፊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮምን ካልኦት ዕዱማትን ተቐቢሎም። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።